ሕብረተሰብ ኤርትራ ሰዓቢ ቅኑዕን ብሱልን ሓሳብ ምዃኑ ንምርግጋጽ ታሪኽ ምውካስ ኣኻሊ እዩ። ግብራውያን ደቂ ኣንስትዮ ቀላሲ ተራ ተጻዊተን፣ ቀዳሞት ብሰዓብቲ እናተተኻኽኣ ናብዚ ደረጃ በጺሐን። ኣብቲ ዝለዓለ ዋጋ ዝሓትት መድረኽ ቃልሲ ወይ ዕጥቃዊ ገድሊ ብግብሪ ተመስኪሩ እዩ። እዚ ኣተሓሳስባ እዚ ካብቲ ዝነበሮ ናብቲ ዝለዓለ ደረጃ ክስቀል ግን ቀጻሊ ፍልጠትን ስራሕን ጻዕርን ከም ዝሓትት ኣየካትዕን። ኣብተን ድሒረን ዝሰዓባ ደቂ ኣንስትዮ እውን ነቲ ኣብ እዋን ቃልሲ ዝተረጋገጸ ማዕርነት ኣብ ስራሕ፣ ኣብ ልምዓት እውን ቀጻልነቱ ንምርግጋጽ ወትሩ ፍልጠተን ኣብ ምስፋሕ እየን ዝርከባ። ናይዚ ህያው ኣብነት እውን ኣብቲ ዓመት መጸ ንመመረቕታ ዘብቅዓ ኮሌጃትና ካብኡ ተመሪቐን ዝወጻ ደቂ ኣንስትዮ ምርኣይ ኣኻሊ እዩ። ዝኸበርኩም ተኸታተልትና፣ ኣብ ናይ ሎሚ ንኡስ መደብና መቓልሕ መንእሰያት፣ ነዚ ኣብ ላዕሊ ዝጠቐስናዮ ናይ ቀረባ ኣብነት እትኾነና መንእሰይና ሒዝና መጺና ዘለና። መምህር ሚልካ መንግስተኣብ ትበሃል። ኣብ 1998 ኣብ ኣስመራ ከባቢ እምባጋልያኖ ተወሊዳ ዓብያ። መምህር ሚልካ ገና ኣብቲ መጀመርታ እዋን ትምህርቲ ዝጀመረትሉ፣ ኣብ ትምህርቲ ዝነበራ ተገዳስነት ኣዝዩ ፍሉይ ከም ዝነበረ እዮም ስድራ ቤታ ዝዝክሩ። ከምዚ እናበለት ንደረጃታት ትምህርታ ብልጫታት እናዓተረት እያ ክሳብ ናይ ካልኣይ ደረጃ ትምህርታ ዛዚማ። ወተሃደራዊ ግቡኣ ንምፍጻምን ናይ 12 ክፍሊ ትምህርታ ንምዝዛምን ንሳዋ ወሪዳ። ኣብ ሃገራዊ መልቀቒ ፈተና ማትሪክ ናይ ዲግሪ ነጥቢ ኣምጺኣ ናብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ተጸንቢራ። ኣብዚ እውን ኣይሓመቐትን፣ እኳ ደኣ ካብቲ ዝነበረቶ ደረጃ ብዝሓየለ ጽዒራ ብዓውዲ ጂኦግራፍ ብዝለዓለ ነጥቢ ትምህርታ ዛዚማ። ኣብዚ ሕጂ እዋን ድማ ኣብቲ ዝተምሃረትሉ ኮሌጅ ከም ተሓጋጋዚት መምህር ኮይና ትሰርሕ ኣላ። ስድራ ቤት መሰረት ኩሉ ዕቤትና ከም ምዃኖም መጠን ኣብ ምኹስኳስ ውላዶም ብዘይምስልካይ እዮም ዝጽዕሩ። ክንዲ ዝኾነ ድማ ወግሐ ጸብሐ ካብ ምክትታል ውላዶም ኣብ ትምህርትን ኣብ ኩሉ መንገድታት ህይወትን ወላ ንሓንቲ ካልኢት ትኹን ቀም ከየበሉ ዝጽዕሩ። ስድራ ቤት ሚልካ እውን ንጓሎም ኣብ ትምህርቲ ንኽትዕወት ሓያል ጻዕሪ ከም ዝገበሩላ፣ ሳላ ናቶም ጻዕሪ ድማ ነዚ ሕጂ በጺሓቶ ዘላ ደረጃ ክትበጽሕ ከም ዝኸኣለት እያ ትጠቅስ። ተገዳስነት ነይርኒ ኣብ ትምህርቲ። ካልእ ከኣ ነቲ ግዳሰ ከሕድረለይ ዝገበሩ ኣካላት ካብ ዝተፈላለዩ ክኾኑ ይኽእሉ ማለት እዩ። ካብ ኣከባቢኻ፣ ካብ ገዛኻ፣ ስድራኻ ብምጅማር፣ ብዓቢኡ ስድራ ቤት፣ ኣደይን ኣቦይን ማለት እዩ። ኣብ ትምህርቲ ልዑል ዝኾነ ኣጠማምታ ስለ ዝነበሮም፣ ካብኡ ብምብጋስ ኣብቲ ናትካ ትምህርታዊ ጉዕዞኻ ከኣ ንዓኻ ንኸትዕወት፣ ንኸም ተምሃራይ ማለት እዩ፣ ንዓይ ንኽዕወት ብዙሕ ስለ ዝጸዓሩን ስለ ትሪኦም ከኣ እቲ ተገዳስነት ትምህርቲ ማዕረ ክንዱ ዓቢ ጥቕሚ ኣለዎ ኢልካ ስለ ትሓስብ እውን፣ ከም መርኣያ ወይ መበገሲ ዝኾኑኒ ወለደይ፣ ስድራ ቤተይ ክብል እፈቱ ማለት እዩ። ብድሕሪ እዚ ኣብቲ ናትካ ወይ ኣብቲ ናተይ ትምህርታዊ ጉዕዞ ንኽዕወት ንኽገብሩ እሶም እውን ዓብዪ ግደ ተፃዊቶም ማለት እዩ። ማለት ብዝተፈላለየ ትምህርታዊ ሓገዛት ድዩ ባዕሎም ናቶም ናይ ውልቆም ተሳትፎ ዝተሓወሶ ብዙሕ ስራሕ ነይሩ። ካብዚ ብምብጋስ ከዓ ኣብ ትምህርትስ ልዑል ዝኾነ ክስታይ ህንጡይነትን ድሌትን ከምዚ ፅቡቕ ተገዳስነትን ኣሕዲረ ማለት እዩ። ብኡ መሰረት ከዓ ካብታ ዝጀመርኩላ ኣብታ ትምህርቲ ክሳዕ እዛ ሕጂ ዝዛዘምኩላ ማለት እዩ፣ ፅቡቕ ናይ ትምህርቲ ግዜስ ኣሕሊፈ። ሚልካ ብህፃና ገና ዕድሚኣ ከይኣኸለት ከላ ኢና ትምህርቲ እቲናያ። ኣብ ገዛ ዝሕዘልና ስኢንና ምስ መን ክትውዕል ኢልና ገና ዕድሚኣ ከይኣኸለት ከላ ንትምህርቲ እቲናያ። እቲናያ ሚልካ ምስ ኣተወት ትምህርቲ ገሪምዎ ሓሊፋ ኢሎምና። ኣዝያ ካብ ቀዳማያት ክፍሊ ጀሚራ ስጋብ እዚ ሕጂ ዘላቶ ሚልካ ብናታ ድሌትን ብናታ ዕላማን እያ ትኸይድ እምበር፣ ሚልካ ከምዚ ግበሪ ተባሂላ፣ ናብዚ ኺዲ፣ ናብዚ ምፂ፣ ከምዚ ፈፅሚ ተባሂላ ትኸደሉ ምኽንያት የብላን። ኣነ ብዝተኻእለኒ መጠን ካብ መጀመርያ ስጋዕ ትውድኣሉ ዓቕምና ዝፈቕዶ ፅቡቕ ንኽትኸደልና ፅዒርና። ናተይ ባህሪ ብተፈጥሮስ ጥብቂ ኣተሓሕዛ ኣለኒ። ሕጂ ንሳ እውን ሓቂ ዘረባ በቲ ናህና መንገዲ እያ ትኸይድ። ከምኡ ስለ ዝኾነ ከዓ ኣብ ኩሉ መንገዲ ኣብቲ ትንቀሳቐሶ ኣብቲ ትምህርታ ካብኣ ኣይንፍለያን። ኣነስ ብነብሰይ ኣይፍለያን እየ ካብኣ ነይረ። ካብ መጀመርታ ኣብቲ ቤዝ ክትሕዝ ከላ ናይ ተምሃሪት ኣነን ኣቦኣ ንኹን ንከታተላ ኢና ማለት እዩ። ኣብቲ ኣካዳሚክ፣ ኣብቲ ናይ ጥዕና ኩነታት፣ ኣብ ኩሉ ነገር፣ ኣብ ኩሉ ሸነኽ። ስድራ ቤታ እቲ ቁኑዕ መንገዲ ናይ ትምህርቲ ምስ ኣትሓዝዋ፣ ሚልካ እውን ብወገና ከይሓመቐት ነቲ ሓዲድ ናይ ትምህርቲ መስመሩ ንኸይዝንብል ንሳ እውን ሓያል ጻዕሪ ከም ዝገበረት እያ ኣብ ዕላላ ጠቒሳትልና። እዋ፣ ጻዕሪ፣ ብውልቀይ ዝገበርክዎ ጻዕርታት እውን ነይሩ። እሱ ኸዓ እንታይ እዩ? መጀመርታ እቲ ርድኢት ምስ ኣጥረኻዮ፣ ትምህርቲ ማዕረ ክንደይ ኣገዳሲ ምዃኑ መንቋሕቋሕታ ዝፈጥረልካ ኣካል ምስ ረኸብካ፣ ብድሕሪኡ እቲ ኣገዳስነቱ ተረዲእካስ ባዕልኻ ማሲ ብውልቂ ኢኻ ክትስጉም ዘለካ። ስለዚ ካብቲ ብውልቀይ ዝገበርክዎ ሓደ፣ ኣብቲ ዝነበረ ናይ ዘበነ ትምህርተይ ማለት እዩ፣ እዚ ዘይምስልቻው ልዑል ዝኾነ ጻዕሪ፣ ከምኡ እውን ኣገዳስነቱ ስለ ዝተረኣየኒ እውን ኢድካ ከይሃብካ ሳዕ መወዳእታ፣ ኣብ ኩለን ደረጃታት ናይተን ዝተምሃርኮን ዓመታት ማለት እዩ፣ ጻዕሪ ዝተሓወሶ፣ ድሌት ዝተሓወሶ፣ ራእይ ዝተሓወሶ ንጥፈት ስለ ዝነበረኒ ደሓን እየ፣ ብዙሕ ሲ ኣይተሸገርኩን ክብል እኽእል። ኣብ ኮሌጅ ምስ ተጸንበረት እውን ነቲ ኣብ ትምህርቲ ዝነበራ ተገዳስነትን ኣተሓሕዛን ዓጸፋያ ወሲኻትሉ። ምኽንያቱ ትብል፣ እቲ ዝያዳ ጻዕሪ ዘድልዮ ደረጃ ትምህርቲ ኣብ ላዕለዋይ ትካል ትምህርቲ እዩ። ኣብዚ ኣካይዳኻ እንተዘይነጺርካ፣ ነቲ ንዓመታት ዝጸዓርካሉን ዝደኸምካሉን ፍሪኡ ኣይክትሓፍስን ኢኻ። ከምዚ ስለ ዝኾነ ድማ ሚልካ ብዕቱብ ክትሕዞ ዝመረጸት፣ ከም ውጽኢቱ ድማ ብልዑል ነጥቢ ትምህርታ ክዛዝም በቒዓ። ኣብ ኮሌጅ ምስ ኣተኹ ሕጂ እቲ መጀመርታ ማለት እዚ ኣብቲ ካልኣይ ደረጃ ቤት ትምህርቲ ትገብሮ ዝነበርካ ጻዕርን ኣብቲ ኮሌጅ ዝጽበየካ ጻዕርን በበይኑ እዩ። ነዚ ፍልልይ እዚ ኣብሪሁ ዘረድኣልካ ወይ ከምዚ ዘተንብሃልካ ኣካል እውን ትደሊ ኢኻ። ሕጂ ኣብቲ ካብ ቀዳማይ ዓመት ክሳብ ራብዓይ ዓመት ናይ ኮሌጅ ትምህርተይ ማለት እዩ፣ ብፍላይ ኣብቲ ቀዳማይ ዓመት ደሓን ዝኾነ ስጉምቲ ማሲ ነጥቢ ተጎናጺፈ። ብድሕሪኡ ኣብ ዲፓርትመንት ዓውደ ጂኦግራፊ ክመርጽ ከለኹ ኸዓ፣ ብተፈጥሮይ ከምዚ ቦታታት ምርኣይ ምዝዋር ደስ ዝብለኒ እዩ። ብፍላይ ከምዚ ቅድም እውን ኣብ ግዜ ንእስነትና ንሕና ከም ስድራ ቤት ብዙሕ ግዜ ንዓዲ ንገይሽ፣ ብዙሕ መገሻታት ሲ ከምዚ ቫኬሽንስ ነሕልፍ ኢና። ሕጂ እሱ እንታይ እዩ ዓቢ ጽልዋ ኣለዎ ኣብቲ ናትካ ሜንታሊቲ ማለት እዩ፣ ኣብቲ ናትካ ኣተሓሳስባ። ምኽንያቱ እቲ ወጺኻ ቦታታት ምርኣይ፣ ንተፈጥሮ ምድናቕ ሓደ ካብቲ ኣገዳሲ ዝኾነ ባእታ ክብሎ ክእል ማለት እዩ ንዓይ ናብ ጂኦግራፊ ዓውዲ ክኣቱ ዝደፋፍኣኒ። ብድሕሪ እዚ ኣብ ዓውዲ ጂኦግራፊ ኣትየ ካብ ካልኣይ ዓመት ክሳብ ራብዓይ ዓመት ተማሂረ። ዓውዲ ጂኦግራፊ ክኣቱ ከለኹ ከዓ ክልተ ነይርና፣ ሜጀርን ማይኖርን ኮርስ። ማይኖር ኮርስ ከዓ እዚ ኣንትሮፖሎጂ ኤንድ ኣርኪኦሎጂ ወስድ ነይረ ጎኒ ጎኒ ማለት እዩ። ኣብ ክልቲኡ ኣብቲ ናተይ ሜጀር ጂኦግራፊን ኣብቲ ማይኖር ኣንትሮፖሎጂን ኤንድ ኣርኪኦሎጂን ብጣዕሚ ጽቡቕ ነጥቢ፣ ጽቡቕ ዝኾነ ገስጋስ ኣርእየ። ብኡ መጠን ከዓ ብዲስቲንክሽን ማለት ክስታይ ተመሪቐ ማለት እዩ መወዳእታ። ስለዚስ ብጣዕሚ ጽቡቕ ዕዉት ነይሩ ግዜ ክብሎ እኽእል። ኣብ ኮሌጅ ዓዲ ቀይሕ ምስ ኣተወትን ብዙሕ ብዙሕ ናይ ወላዲ ትገብሮ ነገር ኣሎ። ዘድልያ ነገር ብዘይ ቃል ዓለም ዘድልያ ነገር ነማልኣላ ነይርና። ንሳ እውን ከምቲ ንሕና ንሓስቦ፣ ከምቲ ንሕና ንገብሮ ነበርና፣ ካብቲ ተጸበናዮ ንላዕሊ ትፍጽም ነይራ። ሚልካ ብዘይ መጠን ትኺለ እያ ትኸይድ፣ ብየማን ጸጋም ኣይትብልን እያ። ካብ ደገ ምኻድ ወይ ዝኾነ ነገር ንዕና ኢልካ እውን ኣይትኸይድን እያ። ኣብዚኣ ኮፍ ኢላ ምስ መጽሓፋን ምስ ፕሮግራማን እያ ትኸይድ። ብዙሕ ተኣሽሙ ትፈትን እያ ሚልካ። ናብ ከምዚ ሕውስውስ ከምዚ ገለታት ኣይትፈትን እያ። ጽምው ዝበለ ዕላማ ጥራይ እያ ትገብር። ኣነ ኣዝየ ብኣኣ ሕጉስ እየ። ብዘይካ ኣብ ትምህርቲ ጎኒ ጎኒ ዝኸይድ እውን ናይ መጽሓፍ ድሌት ካብ ግዜ ቁልዕነታ ከም ዝነበራን ኣብቲ ዕድመ እናወሰኸት ኣብ ዝኸደትሉ እዋን ድማ ነቲ ኣብ ውሽጣ ዝነበረ ባህጊ ክውን ክትገብሮ ወትሩ ኣብ ጻዕሪ እያ ነይራ። ሕልማ ሰሚሩላ ድማ ኣብ ዝሓለፈ እዋን ሓንቲ ምስጢራት ዓወት ንተምሃሮ ኮሌጅ ኢላ ዝሰመየታ ናይ ትርጉም መጽሓፍ ናብ ኢድ ኣንበብቲ ክትበጽሕ ክኢላ። መጀመርያ መጽሓፍ ክጽሕፍ ዝደረኸኒ ካብ መጀመርታ እቲ ሆቢ እዩ። እቲ ኣብ ውሽጢ ዝጸንሐ ሕቡእ ህንጡይነት ወይ ዝተፈጥረ ከምዚ ምሻሎ ንኽትጽሕፍ ምድላይ ባህጊ እዩ። ሕጂ ነዊሕ እዩ ገይሩ እዚ ክብለካ ከለኹ ብሓፈሻ ጽሕፈት እፈቱ እየ። መጽሓፍ ጥራሕ ዘይኮነስ ጽሕፈት መጽሓፍ ካብ ምንባብ እውን ዝያዳ ዝፈትዎ መጽሓፍ እዩ። ሕጂ ካብ ቅድም ማለት እዩ፣ ካብ ተማሃሪት ካልኣይ ክፍሊ ሳልሳይ ክፍሊ ከለኹ ጀሚረ እውን ከምዚ ከም መዘናግዒ፣ ከም ኢንተርቴይን መግበሪ፣ ብዘይካት ናይ ትምህርቲ ማለት እዩ፣ ከምዚ ናይ ጽንጽዋይ መጽሓፍቲ ድዩ ካብ ትግርኛ ናብ እንግሊሽ ወይ መብዛሕትኡ ግዜ ካብ ትግርኛ ናብ እንግሊሽ፣ ምክንያቱ ብትግርኛ ኢና ሽዑ ሞር ንብል ነርና፣ ናብ እንግሊሽ ባዕለይ ክትርጉሞም ክብሎም ክቕይሮም እፈታትን ነይረ ማለት እዩ። ሕጅስ ተሆብትስ ነዊሕ እዩ ገይሩ ካብ ሳልሳይ ክፍሊ። ብድሕሪኡ ቀስ ብቐስ ኣብ ዝኾነ እዚ ናይ ትምህርታዊ ዝኾነ ዓይነት ፓራግራፍስ ወይ ኢሴይስ ወይ ዝኾነ ሳማሪ ጌርካ ተዳልዎ ጽሑፋት ክሕተት ከለኹ ከዓ ወላ እቶም መምሃራን ድምስክርዎ፣ እቶም ናይ ሽዑ ዝነበሩ ማለት እዩ፣ ኣዝዩ ብሉፅ ዝኾነ ጽሑፋት ኮይኖም ረኽብዎ ነይሮም። ብኡ መጠን ሕጂ እቲ ናይ ጽሕፈት ባህጊ ነይርኒ። ቀስ ብቐስ ከዓ ሽዑ ከዓ መጽሓፍቲ ከዓ ማለት ናብ መጽሓፍ ክኸይድ ኣሎ። መጽሓፍቲ እውን ስለ ትርኢ ኣብ ኣከባቢኻ ኣብ ገዛኻ ከምዚ ከዓ ኣሎ፣ መጽሓፍ ክኸውን ይኽእል እዩ ድብል ከዓ ነይሩ ማለት እዩ። ስለዚ መጽሓፍ ንኽጽሕፍ ነዊሕ ዝገበረ እዩ። እቲ ባህግስ ካብ ንእስነተይ ዝጀመረ እዩ። ሕጂ በዚኣ ተጀሚሩ ማለት እዩ፣ ተፈሊሙ ዘሎ በዚኣ መጽሓፍ። እዛ ናይ ትርጉም መጽሓፍ ምጽራት ዓወት ንተምሃሮ ኮሌጅ እትብል ኣርእስታ ከም ዝሕብሮ፣ ኣብ ናይ ላዕለዋይ ትካላት ትምህርቲ ንዘለዉ ተምሃሮን ነቶም ኣንፈቶም ናብ ላዕለዎት ትካላት ትምህርቲ ዘቕንዑ ተምሃሮ ኢላ ከም ዝተርጎመታ እያ ትገልጽ። ብቐንዱ ነዚ ሓሳብን ነዚ ኣርእስትን ክትመርጽ ዝደረኻ ምኽንያት እንታይ እዩ? ኣርእስቲ ሕጂ ሓደ እቲ ዝሰርሓሉ ኮሌጅ ምስ ተምሃሮ ብብዝሒ ዘራኽበካ እዩ። ብዘይ ብኡ እዚኣ መጽሓፍ ምስጢራት ዓወት ንተምሃሮ ኮሌጅ ብቋንቋ እንግሊዝኛ ኣብቲ ሸልፈይ ካብ ዝጸንሐት እያ ማለት እዩ። ሕጂ ምስ ረኣኽዋ ካብተን ደንብበን ድፍትሸን ዝነበርኩ ዝተፈላለያ መጽሓፍቲ ንዓ ምስ ረኣኽዋ ብጣዕሚ ደስ ኢላትን ስሒባትን። ምኽንያቱ ሓደ እዚ ህንጡይነት ኪሪዮሲቲ ተሕድረልካ። እዚ ተምሃሮ ከሎና ወይ ተምሃሪት ከለኹስ ፈሊጥዮ ነይረ ተዝኸውን ሲ ከመይ ለውጥስ ምገበርኩ ነይረ ወይ ሲ ካብ ዘለኽዎ ሲ ቁሩብ ስም ፍልይ ምበለ ዶ እቲ ደረጃ ነጥብኻ ዲኻ ዝኾነ ነገር ማለት እዩ ትሓስብ ወይ እንታይ ደይፈለጥክዎ ነይሩ ሽዑ ኢልካ ትመራመር ትፍትሽ። ዋላ ንባዕልኻ ትምህርቲ ወዲእኻ ከለኻስ ክትፈልጥ ትደሊ። ሕጂ ሓንቲ እሳ ማለት እዩ ኪሪዮስ ትገብረካ ብምዃና እሳ ደስ ኢላትኒ ስሒባትኒ። ማለት ኣነ ደረጃ ትምህርተይ ኩሉ ዛዚመ ወዲአ ከለኹስ ግን ስቲል ሲ ከምዚ ኣይሰልቸወትን። ምስ ረኣኽዋስ እዋ እንታይ ኣሎ ማለት እዩ ደይፈለጥክዎ ደኣ ገለ ኢለ ከምኡ ህንጡይነት ሓደ። ካልኣይ ኣብቲ ዝሰርሓሉ ዘለኹ ኮሌጅ ብብዝሒ ምስ ተምሃሮ ትውዕል ትራኸብ ትምህረሉ ዝተፈላለየ ኣብቲ ኣጋጣሚታት ምስ ተምሃሮ ኣብ ናይ ፈተና ድዩ ገለ ትራኸበሉ ስለ ዝኾነ ኩሉ ግዜ ሕጂ ምስኦም ስለ ዘለኻ ኣብቲ ናቶም ሌቨል ኢኻ ተሓሳስባኻስ እሶም ግድን ኢንተርፈር ይገብርዎ እዮም ይኣትውዎ እዮም። ሕጂ ብዘይብኡ ዝተፈላለያ ተምሃሮ መብዛሕትአን ኣዋልድ ሓንሳብ እውን ኣወዳት ይመፁኻ ናብ ኦፊስካ የዘራርቡኻ። ከምዚ ኣነስ ከምዚ ከም ዝተገበርኩ እንታይ ሒሸኒ ንዓይ ከምዚ ምሻ ኣሎ ኣብ ትምህርተይሲ ከምዚ ከም ፀገም ኣለኒ ወይ ኣብ ክላስ ይኣቱ እሞ ግን ክስሕበኒ ዘይክእል ይስልችወኒ ናብ ካልእ ሓሳብ ይሓስብ ገለ ኢሎም እቲ ናይ ውልቃዊ ፀገማቶም ንኸተማኽሮም መፍትሒ ንኸተብለሎም ብዙሕ ግዜ ከምኡ ኣጋጢመና ንሓተናን ማለት እዩ። ሕጂ እዚ ኣበየናይ ህሞት እዩ ኣጋጣሚ እታ መፅሓፍ ኣብ ዝፍትሸሉ ዝነበርኩ እዩ። ሕጂ ኦኬ እሞ ብጣዕሚ ኣገዳሲት እያ ማለት እዩ እዚኣ መፅሓፍ ሲ። ሓደ እዞም ኮሌጅ ተምሃሮ እንታይ ብዛዕባ እቲ ኩነታቶም መንገዶም ብኸመይ ክምርሕሎም ነቲ ገባብ መፅናዕቶም ንኩሉ ሲ ክትሕብሮም ትኽእል እያ ከም መሐበሪት መማእዘኒት ሲ ትኾኖም እያ ኢለ ሓሲበ ምስቲ ዝሪኦ ዝነበርኩ ባይታ ማለት እዩ። ካልኣይ ከዓ ከምቲ ዝበልኩ ኪሪዮሲቲ ማለት እዩ። ኣነ እቲ ግዜ ትምህርተይ ዘይፈለጥክዎ ነገር ስለ ዝነበረ ኦኬ እሞ እዞም ሕጂ ዝኣትዮም ዘለውስ ነዚ ከምዚ ምሽ ከማና ከይኮኑ ማለት ኣትሊስት ክፈልጡ ኣለዎም። ከምቲ ሕጂ ንሕና ብኻ ፈሊጥና ነርና ተንኸውን ትብል እሶም ከዓ ከምኡ ዓይነት ክስታይ ኮይኑ ከይሓልፍ እቲ ስቴጅ ተደጋጋሚ ከይከውን ሶ እቲ ከምኡ ከዓ መፅሓፍ ከዓ ስለ ዘይረኣኹ ማለት ስለ ደይተፃሕፈ ንኮሌጅ ተምሃሮ ስፐሲፊክ ገይሩ ኣመልኪቱ ዝዛረብ ካብኡ ተበጊሰ ንኽፅሕፋ ደሪኻትኒ ማለት እዩ። ብኸምኡ ተተባቢዐ ምስ ጀመርክዋ ከዓ ድሓን ምትብባዕ ረኺበላ ማለት እዩ። ክገልፃ እንድሕር ኮይነ ንሚልካ ከምዚ ዕትብቲ ኣብቲ ዝሓዘቶ ስራሕ ሲ ውልቕ ዘለቕ ከይበልካ ነቲ ነገር ኣብ መወዳእትኡ ከተብፅሖ ትፅዕር ሰብ እያ። ዋጋ ከፊላ ትሰርሕ ብጥንቃቐ ትሰርሕ ሰብ ኢለ ምገለፅክዋ ነይረ። ሚልካ ከም ቀዳማይ ከም ዓባይ ሓፍተይ ማለት እዩ። ናይ ብሓቂ ኣብ ስራሓ ውሽይቲ እያ፣ ፃዕረኛ እያ። ዝሓዘቶ ነገር ሲ ግድን በቃ ክገብሮ ኣለኒ። ምግባር ምግባሩ ከዓ ከምዚ ምሽ ዓወት ዘለዎ ነገር ኣብ መወዳእቱስ ብሉፅ ነገር ገብር ኣለኒ በሃሊት እያ። ቀንዲ ከዓ ካብዛ ኤግዛምፕል ትኾነና ከዓ ካብዛ ናይ መዛ መፅሓፋ ማለት እዩ። ምስቲ ዕድሚኣ ሪኢኻ፣ ምስቲ ደላቶ ደረጃ ትምህርቲ ሪኢኻ ናይ ብሓቂ ዓባይ መፅሓፍ እያ ፅሒፋ። ኣነ ንባዕለይ ከም ተማሃሪት ኮሌጅ ኮይና ክሪኦ ከለኹ ፍሉይ ነገር እዩ። ከምዚ ዓይነት መፅሓፍ ቅድሚ ሕጂ ተፃሓፈን። ካልኣይ ነገር ከዓ ከም ተማሃራይ ኮሌጅ ቀዳማይ ዓመት ድዩ ገለ ኣቲኻ ብጣዕሚ ኢኻ ትጋየሽ። ኣቲኻ ብዙሕ ነገር፣ ከምቲ ናይ ቅድም ስለ ዘይነበረ ሪስፖንሲቢሊቲ ኣብ ምውሳድ ገለ ነገር ብዙሕ ነገር ትጋገ ኢኻ። ስለዚ ናይ ብሓቂ ከም ነጥበ መቐየርያ እዛ መፅሓፍ እዚኣ። ናይ ብሓቂ ነቲ ኮሌጅ ተማሃራይ ብጣዕሚ ክትቅይር ትኽእል እያ። በቃ ኣነ ብፍሉይ ነገር ካብዚኣ ጥራይ ብጣዕሚ ደመስግና። ትሕዝቶ ናይዛ መጽሓፍ ምስ ንርኢ ኣብ ሸሞንተ ምዕራፋት ዝተዘርግሐ ኮይኑ፣ ነፍሲ ወከፍ ምዕራፍ ድማ ካብታ ኣብ መጀመርታ ናብ ኮሌጅ ምስ ተጸንበርካ ክትገብሮም ዘለካ ነጥብታት ክሳብ ምዝዛም ትምህርቲ ንዘድልዩኻ ነገር እሩይ ቁጽር ኣቢሉ ዝገልጽ ሜላታት ዝሓቖፈት እያ። ተምሃሮ እንታይ ኢኻ ትዕዘብ? ትኽ ኢልካ ካብ ሳዋ ወይ ካብ ካልኣይ ደረጃ ቤት ትምህርቲ መጺኻ ብዛዕባ ኮሌጅ ዝጸንሓካ ኣፍልጦ የለን። ወይ ዕድል እንተ ጌርካ ሓደ ካብ ኣሕዋትካ ተማሂሩ ዝወድእ ክጸንሕ ኣለዎ። ተዘይኮይኑ ግን ብቐረባ መጺኡስ ዝነግረካ የለን። ሕጂ፣ እንታይ እዩ እቲ ፍልልይ ኣብ መንጎ ናይ ካልኣይ ደረጃ መጽናዕትን ናይ ኮሌጅ? ከመይ ጌርካ ነቲ ገባብ መጽናዕትኻስ ከተማእዝኖ ኣለካ ትሕብር። ብዓቢኡ ማሕበራዊ ኩነታት ወይ ህይወት ናይ ኮሌጅ ከመይ ይመስል ማለት ሲ ኩሉ ወላ ካብቲ ኣብቲ ዶርም ናትካ መንበሪ ካብ ከተማልኦም ዘለካ ወላ ምስቶም መናብርትኻ ወይ መዳቕስትኻስ ከሰማምዑኻ ዝኽእሉ ነጥብታት፣ ከተማእዝን ወይ ከተውፅእ ከም ዘለካ ትሕብር። ካልእ ከም ሰብ ብባዕልኻ ኣብ ኮሌጅ ምስ ኣተኻ ሓደ ተምሃራይ ማለት እዩ ክገብሮም ዘለዎ ካብ ርእሱ ክብገሶም ዘለዎ ነገራት። ንኣብነት ሕጂ ሓንቲ ነጥቢ እንታይ ኣላ? ኣብ ኮሌጅ ምስ ኣተኻስ ኩሉ ሓላፍነት ብገዛእ ርእስኻ እዩ ዝምርኮስ። ማለት ነቲ ትገብሮ ዝኾነ ነገር ሓላፍነት ድወስደልካ ኣካልሲ የለን። ሓሚቕካ ዲኻ ነፊዕካ ዲኻ ነገባብ ኣካይድኻ ኩሉ ሲ ሓንሳብ ካብቲ ቤት ትምህርቲ ካብ መምህርካ ወፂኻ ነፃ ኮንካ ነጥብኻ ንኸተዕሪ ወይ ነጥብኻ ንኸተብል ፐርፎርም ንክትገብር እንዲኻ ኣቲኻ ደለኻ። ስለዚ ኩሉ እቲ ሓላፍነት ከፊኡ ጸቢቑስ ናባኻ እዩ ማለት እዩ። እዚኣ ሕጂ ኣብተን ቀዳሞት ምዕራፍ ዝርከባ እየን። ብዙሕ ነገር ከዓ ፖይንታት ሒዛ ትርከብ። መምህር ሚልካ ነዛ መጽሓፍ ክተዳሉ ጎኒ እቲ ትገብሮ መዓልታዊ ንጥፈታት እያ ተሰላስሎ ነይራ። ንግዜኣ ብኸመይ ተመሓድሮ ክትገልጽ ከላ፣ ኣጠቓቕማ ግዜ ሕጂ፣ ከምዚ ድበልክዮ ስራሕ ናይ ግራጁዌት ኣሲስታንት ኣብ ኮሌጅ ኮይንካ ከዓ ቢዚ ኢኻ ኩሉ ግዜ። ዳርጋ ነዛ መጽሓፍ ጀሚረ ክሳዕ ዝውዳእስ ብዘይ ዕረፍቲ እዩ ነይሩ እቲ ስራሕ። እቲ ኣጠቓቕማ ግዜ ሲ ደረት ኣይነበሮን። ኣብተን፣ ሓደ እንታይ እዩ ግን ነዚ ከምዚ ዝደፍኣካ ዝብል ኣነ ኣጠቓቕማ ግዜ ወላ ነቲ ግዜ እውን ከምዚ ደረት ንኸይትገብረሉ ስቕ ኢሉ ደስርሓካ እቲ ድሌት እዩ። እሳ ተላ እታ ድሌት እንድሕር ኣላ ኮይና ናይ ግዜ እውን ብዙሕ ኣይረኣየካን እዩ። ወላ ደኺምካ ወላ ዝኾነ ፕሮግራም ሃሊካ ወላ ኣብታ ክትዕርፈላ ትደሊ ንዓ ነቲ ዕረፍቲ ገዲፍካ ነቲ ስራሕ ኢኻ ትጎይ ማለት እዩ። ሕጂ ኣነ፣ ብጣዕሚ ድሌት ስለ ዝነበረኒ፣ ንኽጽሕፍ፣ ኣብ መወዳእታ እሞ ጽሒፈ ሳፍረ ንኸብጽሖ፣ ዳርጋ ኣጠቓቕማ ግዜ ሲ በቃ፣ ብዘይ ዕረፍቲ እዩ ነይሩ። ብዘይ ዕረፍቲ ደረት ኣልቦ በቃ ኣብታ ዝረኸብካላ ግዜ፣ ነታ ስራሕካ ዴዲኬት እትኸውን ማለት እዩ። ኣብ ዝተፈላለየ ንጥፈታት ኣብ ዝሰርሐሉ እዋን ይዕበየ ንኣስ ብድሆታት ከጋጥሙኻ ባህርያዊ እዩ። እቲ ሕቶ ነቲ ዝመጸካ ሽግራት ብኸመይ ትብድሆ እዩ። መምህር ሚልካ ኸ ነቶም ዝነበሩ ሽግራት ብኸመይ ትሰግሮም ነይራ? በተን ስቴፕስ ማለት እዩ። እታ መጽሓፍ ንኽትጽሕፋ ከለኻ ኣብቲ ውሽጢ ፕሮሰስ ኣብቲ ናይ ውልቅኻ ዘተዓናቕፍ ስራሕ መጸካ ወይ ብጣዕሚ ግዜ ዝጠልብ ካልእ ዓይነት ስራሕ ኣብ መንጎ ኣትወካ ዘይሓሰብካዮ ከምዚ በቲ ፕላን ደውፀኻዮስ ኣይትኸይድን ማለት እዩ። እዚ ካብቲ ሓደ ናቹራል ደጋጥም እዩ። ካልእ ካብ ቁፅፅርካ ወፃኢ ከዓ ኣሎ። ከምኡ ንኣብነት ከምዚ ናይ ቤት ማሕተም ምስ ኣተኻዮ ብጣዕሚ ግዜ ይወስድ። በቃ እዚኣተን ከም ቀንዲ ነይረን ክብላ ንኽእል። ናይ ቤት ማሕተምን እቲ ኣብ መንጎ ንዓኻ ድመፀካ፣ ዝተፈላለየ ስራሕ ከዓ ነቲ መደባትካስ ከም ዝማጠጥ እገብሮ። እዚአን ኣሸገርትን በደህትን ነይረን ማለት እዩ። መምህር ሚልካ ከም በኹሪ ምዃና መጠን ከምቲ ወለዳ ኣብ ግዜ ቁዕልነታ ኣብ ትምህርቲ ዕውት ኮይና ክትወፅእ ዝሓገዝዋ፣ ንሳ ድማ ነቶም ምንኣስ ኣሕዋታ ኣብ ትምህርቲ ከምኣ ብሉፃት ክኾኑ ፃዕሪ ከም ዝገበረትን ሓያል ጽልዋ ከም ዝገደፈትሎም እያ ትገልጽ። ጽልዋ ናተይ ኣብኦም ማለት እዩ፣ ግን ይረኣየካ እዩ። ኖንዶ ኣሕዋትካ ሃልዮምኻ ከምዚ ማለት ከምዚ ደይኮነስ ነቲ ጽልዋ ዘዕብየልካ ወላ ጎረቤትካ ሃልዩ እውን ይጸልወካ እዩ፣ ወላ ሓላፍ መንገዲ እውን ይጸልወካ እዩ። እንድሕር ደኣ እቲ ናቱ ኣገባብ ኣካይዳ ንዓኻ ከም ሰብ ብውልቂ ደስ ዝብለካ ኣሎ ኮይኑ ማለት እዩ። ካብ ዝኾነ ኣካላት ሲ ክስታይ ከም ሞዴል ዝኾነካ ሰብስ ክትረክብ ትኽእል ኢኻ። ሞዴል ዝኾነካ ወይ ከምዚ ብቐረባ ክጸልወካ ዝኽእል ሰብ ብጎንኻ ከም ኣሕዋትካ ወይ ከም ሓፍትኻ ወይ ከም ሓውኻ እንድሕር ኣሎ ከዓ እቲ ጽልውኡስ ዓብዪ ይኸውን ኢለ ሓስብ ኣነ። ናይ ግድን እዩ። ከምቲ ናይ ከም ዓባይ ሓፍተይ ሲ ክትመርሓካ ብኡ ነቲ ልዕሊኻ እንዲኻ ትርኢ ኣብ ዝኾነ እዋን። ስለዚ እቲ ናታ ነገራት ብምሉኡ ይጸልወካ እዩ። ብኡ ካብ ጽቡቕ ነገር ወሲድካ ከም ዓባይ ሓፍተይ ብዙሕ ጽቡቕ ባህሪ ኣሎ። ኣዝዩ ጸልዊ እዩ፣ ጽቡቕ እዩ። እወ፣ በቃ ከምቲ ንሳ ነቲ ዝሓዘቶ ስራሕ ብጽፉፍ ትውድኦ፣ እቲ ናታ ሆቢ ከዓ ትገልጾ ኣብ ግብሪ ዝተውዕሎ ማለት እዩ። ናትካ ክእለት ፖቴንሻል ሲ ኣብ ውሽጥኻ ኮፍ ተኢሉስ ወላ ሓንቲ ለውጢ የብሉን። ኣውፂኻ ኣብ ባይታ ክተተግብሮ ከለኻ ግን ድሙቕ ይኸውን። ስለዚ በቃ ነቲ ናተይ ደለኒ ፖቴንሻል ሲ ከውፅኦ ከም ዘለኒ፣ እቲ ናተይስ ኣውፂኤስ ኣብ ግብሪ ከውዕሎ ከም ደለኒ ትምህረኒ ዓባይ ትምህርቲ እዚኣ ማለት እዩ። እወ፣ ናይ ብሓቂ ትምዕደኒ እያ። ከም ንሳ ብፍላይ ኣብ ኮሌጅ ስለ ዘላ ከም ተሓጋጋዚት መምህር፣ ኣነ ከዓ ከም ተምሃሪ ስለ ዘለኹ ናይ ብሓቂ ሊንክ ኣለዎ እዚ። ሕጂ እቲ ኣብ ኮሌጅ ደልየኒ፣ እቲ ኣብ ትምህርተይ ደልየኒ ብዙሕ ነገር ትምህረኒ፣ ትምዕደኒ እያ ማለት እዩ። ኢቭን ኣብ ስራሓተይ እውን ተሓጋገዘኒ እያ። ኣብ መወዳእታ መምህር ሚልካ መንግስተኣብ ኣብ ኮሌጅ ተሓጋጋዚት መምህር ከም ምዃና መጠን ብፍሉይ ንተምሃሮ ኮሌጅ ለበዋ ብምሃብን ናይ መጻኢ መደባታ ብምግላጽን እያ ተሰናቢታትና። ንሕና እውን ብወገንና ኣብ ጉዕዞኣ ዓወት ንምነ። ነቲ ኣገባብ ናይ ትምህርቲ እንድያ ኩሉ ንጹር ጌራ ተርኢ እዚኣ። ምኽንያቱ ነቲ ኩሉ ግዜ ኣብ ኣእምሮኻ ፓዝል ዝኾነካ ከም ተምሃራይ ፍታሕ ትደልየሉ፣ ግን ከኣ most of the time ዓው ኢልካ ዘይትሓተሉ ኣሎ። ከምዚ ምሽ ኣሎ ንሰብ ወላስ ዘይተማኽረሉ ብውሽጥኻ ጥራይ ጌርካዮ እንታይ ተገበርኩ ሓይሽ ከመይ እንታይ ኮይነ እየ ከምዚ ድኸውን ደለኹ እንዳበልካ ግን ስቕ ኢልካ ብውሽጥኻ ጥራሕ ተብለሉ መፍትሒ ዘይትረኽበሉ ማለት እዩ። ሕጂ ኩሉ ግዜ መፍትሒ ክትረክብ እንድሕር ደሊኻ ዝኾነ ሪፈረንስ ምጥቃም እዩ፣ ወይ ሪፈረንስ ናይ ሰብ ወይ ሪፈረንስ ብዓቢኡ እንድሕር መጽሓፍ ከም ዝተዳልየልካ ኣሎ ኮይኑ ማለት እዩ። ሕጂ እዚኣ እዛ መጽሓፍ ምስጢራት ዓወት ንተምሃሮ ኮሌጅ ከም ሪፈረንስ ንተምሃሮ ኮሌጅ እያ እታ። በቃ እቲ ተምሃሮ ዝስከፍዎ ኣብ ውሽጦም ዝሓስብዎ ከመይ ኣብ ትምህርትናስ ከሸግረና ይኽእል ኢሎም ዝጠራጠርዎ ወይ እውን ኣብኡ ምስ ኣተዉ ዘይዕጋብነት ይርእዩ በቲ ነጥቦም እንታይ ከም ዝኾኑ ዘለዉ እውን ዘይርድኦም ናበየናይ መንገዲ ይኸዱ ኣለዉ እውን ዘይፈልጡ ኣለዉ። ካልእ ብዓቢኡ ዝስከፉ ኣለዉ መፂኦም ንኸዘራርቡኻ ብዛዕባ ሽግራቶም፣ ማለት ኣብ ትምህርቲ ዘለዎም ፀገማት ብኸመይ ክፈትሕዎ ከም ዘለዎም ከዘራርቡኻ ይደልዩ እሞ ግን ስክፍታ ኣሎ። ነፃ ኮይንካ ምዝርራብ ምብህሃል እውን ደይክህሉ ይኽእል ኣብ ዝበዝሑ ተምሃሮና ማለት እዩ። ውሑዳት እዮም ነዚ ሰጊሮም በዲሆም ዝመፁ ዝሓቱኻ። እቶም ዝበዝሑ ከዓ ኣብ ውሽጦም ገይሮሞ ሽዑ እቲ ፀገም ብዓቢኡ ተጠቓሊሉ መፀማ መወዳእታ ማለት እዩ። እቲ ናይ ላስት ሚኒት ከዓ ዋላ ሓንቲ ክትገብር ኣይትኽእልን ኢኻ በብንእሽተይ ሶልቭ ተዘይጌርካዮ። ሕጂ ኣነ እዚኣ መፅሓፍ ከም ሪፈረንስ ንተምሃሮ ኮሌጅ በቃ ከም መወከሲት ንኩሉ ካብታ ቀዳማይ ዓመት ናይ ቤት ትምህርቲ ናብታ ኮሌጅ ዝኣተውላ ክሳብታ ራብዓይ ዓመት ንኩሉ እቲ ኣብቲ ምምራፅ ናይ ዓውደ ትምህርቲ ድዩ፣ ኣብ ግዜ ፈተና ድዩ፣ ኣብ ኣገባብ መፅናዕቶም ድዩ፣ ንኩሉ ስቴፕ ስለ ትትንክፍ እዚኣ መፅሓፍ፣ ብሓፂሩ ሲ እቲ ህይወት ናይቲ ተምሃራይ ኣብቲ ኮሌጅ ስለ ትገልፅ ኣብቲ ትምህርቱን ቦዝ ኣብቲ ማሕበራዊ እውን። ስለዚ ኣነስ ከም መወከሲት ክብላ ይኽእል ማለት እዩ ንተምሃሮ ኮሌጅ። እዎ፣ እዚ መጀመርያ እንድዩ። መጀመርያ ማለት ከዓ ካልእ ከዓ መሊስካ በብለቨሉ ምውሳኽ መበገሲ እዩ። ካብዚ ንላዕሊ ክትሰርሕ ፅበያ እየ። ዝተፈላለዩ መፅሓፍቲ ብሕጂ እውን ክትፅሕፍ ተስፋ ኣለኒ ማለት እዩ። ኣብ መፃኢ መደባት እዋ ሕጂ ኣብዚ ዘለናዮ ኮሌጅ ቢዝነስን ማሕበራዊ ስነ ፍልጠትን ንናይ ብውልቂ ማለት እዩ ነቲ ናይቲ ስራሕ ፕሮግራም ነቲ ናይ ኣካዳሚ እንድሕር ደኣ ኮይኑ ንናይ ስኮላርሽፕ ዕድል እየ ዝፅበ ዘለኹ። ኣብ ናይ መፅሓፍ ስራሕ እንድሕር ደኣ ኮይኑ ከዓ ብዝያዳ እዚኣ ከም መጀመሪት ኮይናትንላ ካብ ሰባት ከዓ ፅቡቕ ምትብባዕ ስለ ዝረኣኹላን ብዓቢኡ እውን እቲ ድሌት ከዓ ስለ ዘሎ፣ ኣምላኽ ይተሓወሶ ማለት እዩ። ንመፃኢ ከዓ ከምኡ ፅሑፋት ዝተፈላለየ ካልእ መፅሓፍቲ ከዳሉ ከዓ ባህጊ ኣለኒ ማለት እዩ።